ፊልምና ዝጅምር ኣብ 1960 ጆርጅ ምስ ስድርኡ ናብ ሓድሽ ገዛ እናኣተየ እዩ። እቲ ገዛ ጽሬት ዘይብሉን ብጣዕሚ ኣሪጉን መብራህቲ ዘይብሉን ዋላ ይኹን ምንም ኣይመሰሎምን። ካሊእ ይትረፍ እኹል ምግቢ ከይረኸቡ ክተርፉ እንከለዉ ኣዲኦም ንዘለዎም ኣመስገንቲ ንክኾኑ ንኹሎም ደቃ ትነግሮም። ጆርጅ ግን ኣዲኡ ዝበለቶ ኣይተዋሓጠሉን፣ ብሓሳባ እውን ኣይተሰማምዐን። መሽዩ ናብ ምህራሶም ምስ ከዱ ኣዲኡ ንጆርጅ ኣብ ትምህርቲ ቤት ጽባሕ ከይድካ ንማንም ከይትበኣስ ኢላ ትነግሮ። ምኽንያቱ ጆርጅ ብቐሊሉ እዩ ዝፈርሕ። ኣብቲ ዝቕጽል መዓልቲ ጆርጅ ናብቲ ሓድሽ ትምህርቲ ቤቱ ሓድሽ ተምሃራይ ኮይኑ ይኸይድ። ክዳውንቱ ዝተቐዳደደን ዝኣረገን ስለ ዝነበረ እውን እቶም ተምሃሮ ስቕ ኢሎም ይጥምትዎ። ትምህርቲ ተጀሚሩ ጆርጅ ሕቶ ክምልስ ኢዱ ከውጽእ እንከሎ እታ መምህር ዕድል ከይሃበት ትሓልፎ። ናይ ምሳሕ ሰዓት ኣኺሉ ኩላቶም እቶም ተምሃሮ ምግቦም እናበልዑ እንከለዉ ጆርጅ ግን ክገዛ ሒዝዎ ዝመጸ ምግቢ ስለ ዘይነበሮ እናበልዑ ይጥምቶም። እሱ ከይኣኽሎ ግን ጆርጅ ሓደ ተምሃራይ ንዘይገበሮ ነገር ጥፍኣተኛ ክገብሮ ምስ ሞከረ ጆርጅ ተናዲዱ ብቦክሲ ወቒዑ የውድቖ። እታ መምህር ደንጊጻ እንታይ ከም ዝተፈጠረ ክትርኢ እናጎየት ትመጽላ ግን ጆርጅ ፈሪሑ ሓዲግዋ ይሃድም። ዓመታት ሓሊፎም ጆርጅ ዓብዪ ወዲ ኮይኑ ንሪኦ። እሱን ሓደ ዓርኩን ኣብ ኣፍ ደገ ባር ደው ኢሎም ዝሰኸረ ሰብ እናወጸ ይርእዩ። ሰንደልደል ኢሉ እናኸደ ክርእይዎ እንከለዉ እውን ንኽሰርቅዎ ቀሊል ዕላማ ኮይኑ ስለ ዝተረኣዮም ንኽዘርፍዎ ይስዕብዎ። ኣውዲቖሞ ጅቡኡ እንትፍትሽዎ ግን ናይ ፖሊስ ባጅ ሪኦም ፖሊስ ምዃኑን ንዕኦም ንምሓዝ ኮነ ኢሉ ናብቲ ቦታ ከም ዝመጸን ይፈልጡ። ፖላዊስ ከይደንጎዩ ናብቲ ከባቢ ምስ መጹ ክልቲኦም ይሃድሙ። እቲ ሓደ ዓርኩ ናብ ካሊእ ኣንፈት ሃዲሙ ጆርጅ ናብ ውሽጢ ቢንቶ ይኣቲ። እቶም ፖላዊስ ብሽታ ዝእሊ ሸኽላ ኣትሒዞም ምስ መጹ ግን ሽትኡ ንኸይፍለጥ ኣብኡ ብዝጸንሖ ፍታን ነብሱ ሙሉእ ይሽፍን። ሓሳቡ ተሳኺዕሉ እውን እቶም ፖላዊስ ቀቢጾሞ ናብ ካሊእ ኣንፈት ይኸዱ። ጆርጅ ካብቲ ዝተሓብአሉ ወጺኡ ንገዝኡ እናተመለሰ እንከሎ ኣብ መንገዲ ብነጻ ቀሊቦም ትምህርቲ ዘምህሩኻ ደሓር ምስ ወዳእኻ ግን ንኦም እትሰርሐሎም ድርጅት እናፋለጡ ብቴሌቪዥን ይርኢ። ጆርጅ ግን ኣብ ልዕሊ ምግቦም እቲ ናይ ስልጠና ስርሖም ስለ ዝፈትዮ ናብቲ ቦታ ንክኸይድ ነዲኡ ፍቓድ ይሓታ። ኣዲኡ እውን ካብ ስርቂ ወጻኢ ካሊእ ሞያ ከም ዘለዎ ርግጸኛ ስለ ዝነበረት ናብቲ ቦታ ንክኸይድ ተሓጒሳ ትፈቕደሉ። ጆርጅ እውን ተጓያዩ ግዜ ከየባኸነ ናብቲ ቦታ ከይዱ ሞኒተሩ ይቕበል። እቲ ዋርድያ ኩሎም እቶም ሕግታት ተንቲኑ ምስ ነገሮ ናብ ውሽጢ ክፍሊ ኣትዩ ኣዲኡ ዝገዝአሉ ሓደሽቲ ጫማ ይሪኦም። እቲ ቀትሪ እሱ ኣብ ክላስ ውዒሉ ናብ ምድቃሱ ክምለስ እንከሎ ግን እቶም ጫማ ተሰሪቖም ይጸንሕዎ። ኣብ ምሳሕ ሰዓት ኮፍ ኢሉ እናበልዐ እውን እቲ ጫምኡ ዝሰረቐ ወዲ ገይርዎም ናብቲ ውሽጢ እናኣተየ ይሪኦ። ጆርጅ እውን ብጣዕሚ ተናዲዱ ስለ ዝነበረ ነቲ ሰራቒ ናብ ምህራሱ ክሳብ ዝምለስ የጓየዮ። ናብቲ ክፍሊ ኣትዩ እቲ ማዕጾ ዓጽዩ ንጆርጅ ወሲኹ ይጻረፎ። ጆርጅ ግን ኣመና ተናዲዱ ስለ ዝነበረ ነቲ ማዕጾ ከም ሓርማዝ ሰይሩ ናብ ውሽጢ ይኣቲ። እቲ ሰራቒ እውን ብቲ መሽኮት ተቐልቂሉ ከም ዘጽድፎ እናፈራርሖ ይጸንሕ። ዕድለኛ ኮይኑ ግን ዳግ ዝተባህለ ሰብኣይ መጺኡ ንጆርጅ ጠጠው ንኸብል ይነግሮ። ጆርጅ ነቲ ማዕጾ ሰይርዎ ከም ዝኣተየ ምስ ፈለጠ እውን ዳግ ተደኒቑ ናብ መኪንኡ ንኽመጽእ ይነግሮ። ናይ ጆርጅ ኩሉ ዓይነት ሓበሬታ ዝሓዘት ሰነድ ከፊቱ ብደንቢ ምንባብ ይጅምር። ጆርጅ ኣብ ሕሉፍ ብተደጋጋሚ ገበን ፈጺሙ ተታሒዙ ከም ዝነበረ ምስ ረኣየ እውን ንመሳፈሪ ቅርሺ ሂቡ ንገዝኡ ንኽምለስ ይነግሮ። ጆርጅ እውን ካብዚ ቦታ እዚ ተተመሊሱ ዝኸዶ ቦታ ከም ዘይብሉን ናይ መጠረሻ ሓንቲ ዕድል ንኽህቦን ንዳክ ይልምኖ። ዳክ እውን ንጆርጅ ብጣዕሚ ስለ ዝሓዘነሉ ሒዝዎ ናብቲ ቤት ትምህርቲ ይምለስ። ጆርጅ ልዕሊ መጠን ካብ ናይ ሰባት ዝተፈለየ ጥንካረ ስለ ዝርእየሉ እውን ናብቲ ንሱ ዘሰልጥነሉ ጂም መጺኡ ንኸሰልጥን ይሓቶ። ጆርጅ እውን ፍቓደኛ ኮይኑ ናብቲ ጂም ምስ ከደ ምስ ሓደ ሰልጣኒ ባእሲ ይጅምር። ግን ቅድሚ ሕጂ ቦክሲ ፈቲኑ ዘይፈልጥ ጆርጅ እንከይደንጎየ ይሰዓር። እቶም ካልኦት ሰልጠንቲ ንጆርጅ ኣመና ክስሕቕዎ እንከለዉ ብጣዕሚ ይኾሪ። ጆርጅ ብንደት ነቲ ተንጠልጢሉ ዝነበረ ናይ ቦክሲ መሰልጠኒ ሳንጣ ክወቕዖ እንከሎ ተነቒሉ ይወድቕ። እቶም ሰልጠንቲ እውን ብሓይሉ ተደኒቖም ኣፎም ከፊቶም ይርእይዎ። ዳክ እውን ጆርጅ ክንደየናይ ዝኣክል ሓይሊ ከም ዘለዎ ምስ ፈለጠ ተገዲሱ ከሰልጥኖ ይጅምር። ጆርጅ እውን ምምሕያሻቱ ርእዩ ነዲኡ ደዊሉ ቦክሲንግ ከም ዝጀመረ ይነግራ። ኣዲኡ ብዛዕባ ቦክሲ ክንድኡ ፍልጦ ስለ ዘይነበራ ካብ ባእሲ ንክርሕቕን ምስ ማንም ንኸይዋቓዕን ትነግሮ። ጆርጅ እውን ምብኣስ ጥራይ ከም ዘይኮነን ሕግታት ዘለዎ ስፖርት ከም ዝኾነን የረድኣ። ኣብቲ ዝቕጽል መዓልቲ እቲ ቅድሚ ሕጂ ተሳዒርካ ኢሉ ዝስሕቖ ነበረ ወዲ ንኽገጥም ዕድል ይረክብ። ጆርጅ እውን እንከይደንጎየ ብታ ናይ መጀመርያ ቦክስ ወቒዑ ውንኡ የስሕቶ። እዚ ዝርእየ ዳክ እውን ብናይ ጆርጅ ዓቕሚ ካብቲ ዝሓለፈ ዝበለጸ ይድነቕ። ሓደ መዓልቲ ጆርጅ ንዳክ ኣብ ዓበይቲ ግጥማት ክኣቲ ከም ዝደሊ ይነግሮ። ዳክ ግን ንስኻ ገና ኢኻ፣ ሓድሽ ቦክሰር ስለ ዝኾንካ ተወሳኺ ስልጠና የድልየካ እዩ ይብሎ። ጆርጅ እቲ ምልመላ ዝካየደሉ ዝቐረበ ሰዓት መኣዝ ምዃኑ ይሓቶ። ዳክ ድሕሪ ሓደ ዓመት ምዃኑ ምስ ነገሮ ክሳብ ሽዑ ብቑዕ ኣይትኸውንን ኢሉ ንጆርጅ ይስሕቖ። ይኹን ደኣ እምበር ሓደ ዓመት ሓሊፉ እቲ ናይ ግጥም ሰዓት ምስ ኣኸለ ዳክ ተጋግዩ ምንባሩ ንፈልጥ። ምኽንያቱ ጆርጅ ልዕሊ መጠን ሰልጢኑ ንቦክሲንግ ብቑዕ ኮይኑ ንሓደ ሓያል ሩስያዊ ቦክሰር እናተጋጠመ ንሪኦ። ኣሕዋቱን ስድርኡን ንጆርጅ ኣብ ቴሌቪዥን ክርእይዎ እንከለዉ ብጣዕሚ ይኾርዑ። እቲ ግጥም ክጅመር ሰዓት ኩሉ ሰብ ንጆርጅ እዩ ዝትፍዝ። ብሃንደበታዊ መጥቃዕቲ ነቲ ሩስያዊ ወዲ ምስ ኣውደቖ ናይ ወርቂ መዳልያ ንመጀመርያ ግዜ ጆርጅ ይስዕር። ጆርጅ እውን ብታሕጓስ ናይ ኣሜሪካ ባንዴራ ሓፍ ብምባል ዓወቱ ይገልጽ። ስድርኡ ኣብ ቴሌቪዥን ዝርእይዎ ነገር ክኣምኑ ኣይከኣሉን፣ ምኽንያቱ ሓዎም ኣብ 19 ዓመቱ ናይ ወርቂ መዳልያ ኣብ ቦክሲንግ ስዒሩ ነይሩ። ኣብቲ ዝቕጽል መዓልቲ ጆርጅ ነቶም ኣዕሩኽቱ ክረኽቦም እንከሎ እታ ዝተሸለማ ናይ ወርቂ መዳልያ ገይርዋ ይጸንሕ። እቶም ኣዕሩኽቱ ግን ጆርጅ ናይ ኣሜሪካ ባንዴራ ሓፍ ብምባሉ ምንም ኣይተሓጎሱን። እዞም ሰባት እዚኦም ንዓና ዝቐትሉ እንከለዉ ባንዴርኦም ሓፍ ኣቢልካ ትሕግዞም ኣለኻ ኢሎም ይዛረብዎ። ጆርጅ እውን ብዘረብኦም ተናዲዱ ናብ ኣዲኡ ይኸይድ። ኣዲኡ ኣብቲ ትሰርሐሉ ሬስቶራንት ንኽረጋጋዕ ትነግሮ። ነዲኡ ኣብቲ ዝመጽእ ዓብዪ ግጥም ከም ዝወዳደር ነጊርዋ፣ እሳ እውን ከም ትሕግዞ ቃል ትኣትየሉ። ሓደ መዓልቲ ናብ ዝወዳደረሉ ቦታ ክኸይድ ናብ ኤርፖርት እንትኸይድ ሓንቲ ቆንጆ ቆልዓ ደው ኢላ ይርኢ እሞ ይላኸፋ። ጆርጅ ከም ዝበሃል ምስ ነገራ ፖላ ምዃኑ ሽማ ትነግሮ። ድሕሪ ቁሩብ ዝርርብ እውን ስልኪ ቁጽራ ተቐቢልዋ ናብ ዳክ ይኸይድ። ዳክ እውን ነቲ ዝመጽእ ኣሎ ዓብዪ ግጥሙ ብደንቢ ከሰልጥንዎ ናብ ዝኽእሉ ፕሮፌሽናል ኣሰልጠንቲ ይወስዶ። ነሰልጣኒ ሳድለርን ሞራን ኣፋሊጡ እውን እቶም ሓደሽቲ ኣሰልጠንቱ ምዃኖም ይነግሮ። ኣብቲ ጅም ምስኡ ዝስልጥን ሶኒ ዝበሃል ዓብዪ ተጫዋቲ ከም ዘሎ እውን ይነግርዎ። ኣብ ትርፊ ሰዓት እውን ምስ ፖላ እናተዳወለ ሓደ ሓደ ግዜ ክራኸቡ እንከለዉ ኣብ መንጎኦም ሓያል ፍቕሪ ይፍጠር። ድሕሪ ዝተወሰነ ግዜ እውን ናብ ፋይናል ዘእትይዎ ብዙሓት ጨዋታታት ተጫዊቱ ኣብታ ሃገር ካብ ዘለዉ ፍሉጣት ቦክሰራት ሓደ ይኸውን። ትኽክለኛ ሰዓት ኮይኑ ስለ ዝተሰምዖ እውን ንፖላ ይምርዓያ። ብዙሕ ከይጸንሐ እውን ኣብ ናይ ሃገር ናይ ፋይናል ጨዋታ ንመሃመድ ኣሊ ቅድሚ 2 ዓመት ዝሰዓረ ቦክሰር ንኽገጥም ይዳለ። ንመሃመድ ኣሊ ዝሰዓረ ንጆርጅ ዕድል ክህቦ ኢሎም ስለ ዘይሓሰቡ ጆርጅ ብሓደ ግዜ ክሰዓር እዮም ተጸብዮምዎ ነይሮም። ኣብ መንጎ እቶም ክልተ ሓያላት ሰባት እቲ ጨዋታ ምስ ተጀመረ እቶም ኣሰልጠንቱ ኩሉ ዝበልዎ ነገር ይዝክር። እቲ ተጋጣሚ እንከይሓሰቡ ብሓያል ቦክስ ይወቕዖ፣ ግን ጆርጅ እውን ቀሊል ኣይወቕዐን። ብሓይሊ ሓንቲ ቦክስ ወቒዑ ከም ዘይትስእ ገይሩ የውድቖ። ኣብቲ ስታድየም ዝርእዩ ነበሩ ሰባት እውን ብናይ ጆርጅ ሓይሊ ብጣዕሚ ይድነቑ። ካልኣይ ዙር ክጅምር እንከሎ ጆርጅ እቲ ጨዋታ እናተቖጻጸረ ይጸንሕ። ዳክ እውን እዚ ኩሉ ግዜ ኣሚሉ ዘሰልጠኖ ቆልዓ ቻምፒዮን ኮይኑ ብምርኣዩ ኣመና ይሕጎስ። ጆርጅ ኣብታ ሃገር ካብ ዘለዉ ፍሉጣት ሰባት ምስ ኮነ ንኣርቺ መናጀሩ ንኸውን ይመርጾ። ምኽንያቱ ምስ ቁጽርታት ብጣዕሚ ጎበዝ እዩ። ሓደ መዓልቲ ጆርጅ ቴሌቪዥን እናርአየ እንከሎ መሃመድ ኣሊ ምስ ሓደ ጋዜጠኛ ኮይኑ ንጆርጅ ብደንቢ ገይሩ ከም ዝቕጥቅጦን ብሓደ ግዜ ከም ዝስዕሮን እናተጎረነ ይሰምዕ። ጆርጅ ዋላ ይናደድ፣ ሕዚ ክገብሮ ዝኽእል ነገር ስለ ዘየለ ንስድርኡ ዓወቱ ከጠዓዕሙ ናብቲ ናይ ክረምቲ ገዝኡ ይኸይድ። ጆርጅ ኣብቲ ሰዓት እሱ ወሊዱ ዋላ ይጽናሕ፣ ብዛዕባ ሰበይቱ ግን ክንድኡ ይግደስን። ሓፍቱ ሜሪ እውን ከም ዝጠነሰት ትነግሮ እሞ ብጣዕሚ ይሕጎስ። ጆርጅ ምስ ስድርኡ ነገራት ደሓን ዋላ እምበር ኣብ ሓዳሩ ግን ጽቡቕ ኣይነበሩን። ምኽንያቱ ብዙሓት ኣድነቕቱ ናብ ገዝኡ እናደወላ ንሰበይቱ የኹርያ ነይረን። እሳ እውን ጆርጅ ከም ቀደሙ ከም ዘይኮነን ብጣዕሚ ከም ዝተቐየረን ትነግሮ። ድሕሪ ዝተወሰነ ግዜ ምስ መሃመድ ኣሊ ንምግጣም ናብ ሓደ ዓዲ ይኸይድ። ናብቲ ውሽጢ ሆቴል ክኣቲ እንከሎ መሃመድ ኣሊ ንጆርጅ እናቐለደሉን እናሰሓቖን ይጸንሕ። ጆርጅ ግን ናብ መሃመድ ኣሊ ቅርብ ኢሉ ዋላ ሓንቲ ቃል ከይተዛረቦ ስቕ ኢሉ ጠሚትዎ ይኸይድ። ጆርጅ ብጣዕሚ ሓያል ስለ ዝነበረ ንመሃመድ ኣሊ ብዘይ ዕድል ከም ዝስዕሮ ርግጸኛታት ይኾኑ። እቲ ናይ ግጥም ሰዓት ምስ ኣኸለ ናብ ሜዳ ይኣቲ። ኣብኡ እውን እቶም መሰልጠንቱ ዝመኸርዎን ዝነገርዎን ኩሉ ረሲዑ ብናይ ባዕሉ መንገዲ ንኽጋጠም ይውስን። እቲ ጨዋታ ክጅምር እንከሎ ኣብ ቀዳማይ ዙር ጆርጅ ሙሉእ ቁጽጽር ነይርዎ። ይኹን ደኣ እምበር ኣብ ካልኣይ ዙር ክደክምን ትኹረቱ ክስረቕን ይጅምር። ምኽንያቱ እቶም መሰልጠንቱ ዝበልዎ ነገር ገዲፉ ብንዴት ተመሪሑ ብደመ ነብሲ ይበኣስ ነይሩ። መሃመድ ኣሊ ጆርጅ ደኺሙ ዝሰዶም ነበሩ ቦክስታት መሃመድ ኣሊ እናሰሓተ ሃንደበት ይወቕዖ እሞ ጆርጅ ይሰዓር። ዳክ ብጣዕሚ ይናደድ፣ ምኽንያቱ ጆርጅ ትኹረቱ ተሰሪቑን ብዘይ ስትራቴጂ ይበኣስ ስለ ዝነበረን። ጆርጅ ስለ ዝተሰዓረ እውን ኩሉ ሰብ ይግረም፣ ምኽንያቱ ጉልበቱ ንኹሉ ሰብ ዘደንቕ እዩ ነይሩ። ገዝኡ ተመሊሱ ናብ ስድርኡ ክድውል እንከሎ ሰበይቱ ምስኡ ክትኮን ከም ዘይትደልን ከም ትፋትሖን ትነግሮ። ጆርጅ እዚ ምስ ሰምዐ ብጀካ ናብ ኣዲኡ ዝኸዶ ሰብ ኣይነበሮን። ክዛረቦ እንከለዎ እውን እዚ ስዕረት እዚ ባዕልኻ እምበር ማንም ሰብ ኣይምጸልካን፣ ሕዚ እውን ሓላፍነትካ ወሲድካ ንምስትኽኻል ዝተኻእለካ ግበር ኢላ ትመኽሮ። ሓደ መዓልቲ እውን ከም ቀደሙ ሓያል ከም ዘሎ ንምርኣይ ሓሙሽተ ተጓሰጥቲ ኣብ ሓደ ግዜ ንኽገጥም መድረኽ የዳሊ። ኣብ መንጎ እቶም ተዓደምቲ እውን እቲ ቅድሚ ሕጂ ዝሰዓሮ መሃመድ ኣሊ ይርከብ። ንጆርጅ ብተደጋጋሚ ይጸርፎ ስለ ዝነበረ እውን ደጊሙ ንኽበኣሶ ንመሃመድ ይዕድሞ። መሃመድ ኣሊ እውን ምስ ተሰዓሩ ደጊመ ኣይጫወትን፣ ሓንቲ ነይራትካ ዕድል ኣፍሪስካያ ኢሉ ንጆርጅ ይምልሰሉ። ድሕሪ ዝተወሰነ ደቓይቕ እውን ጆርጅ ተሳዒሩ ናብቲ ሻወር ይምለስ። ምስ ዳክ ኮፍ ኢሎም እናውግዐ እንከሎ እውን ናብ ቀደም ኣተሓሳስብኡ ተመሊሱ ስልጠንኡ ንክቕጽል ይመኽሮ። ወግዖም ከይወድኡ ግን ደብዳቤ ትመጾ እሞ ሓፍቱ ሜሪ ኣብ ሆስፒታል ትሓርስ ከም ዘላ ተነጊርዎ ብፍጥነት ናብ ሆስፒታል ይኸይድ። ግን ጥዕናኣ ጽቡቕ ከም ዘየላን እቲ ህጻን ክመውት ከም ዝኽእልን ንሳ እውን ናይ ምትራፍ ዕድላ ዝተሓተ ምዃኑን ይነግርዎ። ኣዲኡ እውን ነቶም ኣሕዋቱ ኣኪባ ንኽጽልዩን ንፈጣሪ ንኽልምንዎን ትነግሮም። ጆርጅ እውን ኣምላኽ ከም ዘይኣምን ምስ ኣዲኡ ተባኢሱ ንደገ ይወጽእ። ግን ኣብኡ እውን ፈጣሪ ካብ ምልማን ኣይዓረፈን። ሞት ኣድላዪ እንተኾይኑ እውን ኣብ ክንዲ ወዲ ሜሪ ንባዕሉ ንኽመውት ይመርጽ። ድሕሪ ዝተወሰነ ደቓይቕ ሜሪ ብሰላም ተገላጊላ፣ ህጻና እውን ኣብ ጽቡቕ ጥዕና ከም ዘሎ ይነግርዎም። ቅጽል ኣቢሎም እውን ቅድሚ ሕጂ ከምዚ ዝበለ ነገር ርኢና ኣይንፈልጥን፣ እዚ ህጻን እዚ ብተኣምር እዩ ተሪፉ ኢሎም ንኹሎም ስድራ ይነግርዎም። ሜሪ እውን ንጆርጅ ፈጣሪ ከም ትልምኖ ርግጸኛ እየ ነይረ፣ ፈጣሪ እውን ሰሚዕካ መሊስልና ኢላ ፍሽኽ ኢላ ትጥምቶ። ድሕሪ ዝተወሰነ መዓልታት ጆርጅ ናብ ጨዋታ ተመሊሱ ምስቲ መጋጥምቱ ጽቡቕ እናተንቀሳቐሰ ኣይጸንሐን። ኩሉ ሰብ እውን መሃመድ ኣሊ ካብ ስዕሮ ንደሓር ጽቡቕ የለን እናበለ ብኹሉ ገጽ ይሓምዮ። ጆርጅ እቲ ጨዋታ ተሳዒሩ ናብ ሎከሩ ተመሊሱ ተናዲዱ ይጸንሕ። ዳክ ነቶም ኩሎም ኣብኡ ዝነበሩ ሰባት ንኽወጹ እናነገሮም እንከሎ፣ ነብሱ ምቁጽጻር ተሳኢንዎ ፈንቲቱ ናብ መሬት ይወድቕ። ንኽመውት ንእሽተይ ቀሪብዎ ተመሊሱ ይትስእ። ዳክ እውን ንደቓይቕ ሞይቱ ከም ዝነበረን ሃንደበት ከም ዝተስአን ንጆርጅ ይነግሮ። ጆርጅ እውን እዚ ናይ ፈጣሪ ስራሕ እዩ ብምባል ናብ ቤተ ክርስቲያን ይኸይድ። እንታይ ዓይነት ህይወት ከም ዘሕለፈን እንታይ ከም ዝገጠሞን እውን ንኻልኦት ሰባት ታሪኹ ይነግር። ፈጣሪ ኩሉ ግዜ ከም ዘሎን ኩሉ ሰብ ክኣምኖ ከም ዝግባእን ንኹሉ ይነግር። ቦክሲንግ ገዲፉ ቀሺ ንምዃኑ እውን ዓብዪ ሓሳብ የልዕል። ካብቲ ቤተ ክርስቲያን ምስ ወጸ፣ ዳክ ኣብ ደገ ጸኒሑ እዚ ቀልዲ ክኸውን ኣለዎ፣ ተመሊስካ ናብ ቦክሲንግ ክትኣቲ ኣለካ ኢሉ ከእምኖ ብዙሕ ይጽዕር። ጆርጅ ግን ውሳንኡ ወዲኡ እዩ። ጸኒሑ እውን ናብ መሃመድ ኣሊ ብምኻድ ሓድሽ ምዕራፍ ይጅምሩ። ኣብ ውሽጢ ሓጺር ግዜ እውን ዝፋተዩ ናይ ቀረባ መሓዙት ይኾኑ። ካብኡ ቀጺሉ እውን ናብ ሰበይቱ ብምኻድ ንኹሉ በደሉ ይቅርታ ሓቲቱ ብሓደ ንኽምለሱ ይሓታ። ንጆርጅ ይቕረ ምስ በለቶ ምስኡ ክትምለስ ፍቓደኛ ከም ዘይኮነት ትነግሮ። ሓደ መዓልቲ ኣብ ቤተ ክርስቲያን ሓንቲ ቆንጆ ቆልዓ ይርኢ እሞ ምስኣ ፍቕሪ ይሕዞ። ማይክሮፎን ኣልዒሉ እውን ኣብ ጽርግያ ደው ብምባል ብናይ ፈጣሪ መንገዲ ንብዙሓት ሰባት ምኽሪ ይህብ። ንጄኒ ኣብ ሓደ ምግቢ ቤት ሒዝዋ ምስ ከደ ኣብ ቀረባ ግዜ ቤተ ክርስቲያን ክቕይሮ ዝደሊ ቦታ ከም ዘሎ ነጊሩ የርእያ። ብዙሓት ዓመታት ሓሊፎም ጆርጅ ኣብታ ከተማ ካብ ዝፍለጡ ኣቕሽቲ ይኸውን። ሓደ መዓልቲ እውን ሓንቲ ኣደ ውላዳ ሒዛ ብምምጻእ ወደይ ቦክሲ ክተሰልጥኖ ኣለካ እናዓወለ ኣብኒ ኢላ ትነግሮ። ጆርጅ ግን ናይ ቦክሲ ዓለም ኣመና ርሒቕዎ ስለ ዝነበረ ፍቓደኛ ኣይነበረን። ሓደ መዓልቲ እውን ምስ ሰበይቱ ጄኒን ክልተ ደቁን ኣብ ገዝኡ ግዜ እናሕለፈ እንከሎ ኣብ ቴሌቪዥን እታ ዓንቶ ወዲኡ ቦክሲ ንኽስልጥን ሒዛቶ ዝመጸት ቆልዓ ብስርቂ ተፈሪዱ ናብ እስርቤት ከም ዝኣተየ ዜና የርኢ። እቲ ቆልዓ ንቦክሲ ከሰልጥኖ ፍቓደኛ ብዘይምዃኑ እውን ይናሳሕ። ምኽንያቱ ሽዑ ኣብ ጅም ተዘእትዮ ነይሩ ናብ ስርቂ ኣይምኸደን ኣብ እስርቤት እውን ኣይምኣተየን ኢሉ ይሓስብ። ኣብቲ ቀረብኦም ዝነበረ ዝተዓጸየ ናይ ቀደም ጅም እንደገና ንምኽፋትን ንምሕዳስን እውን ኩሉ ቅርሹን ግዝኡን የውጽእ። ኣብቲ ሰዓት እሱ ግን ማናጀሩን ኣካውንቱን ኣይሪሽ ተጨኒቑ እዩ ነይሩ። ገለ ችግር ዘሎ እዩ ዝመስል። ድሕሪ ዝተወሰነ ግዜ ግን ብዙሓት ቆልዑት ናብቲ ጅም ክስልጥኑ ይመጹ። ሃንደበት ግን ሓደ መዓልቲ መብራህቲ ይጠፍእ እሞ ናብ ባንክ ክድውሉ እንከለዉ ከም ዘይከፈሉ ይነግርዎም። ጆርጅ እንታይ ከም ዝተፈጠረ ክሓትት እንከሎ እውን ናይ ባንክ ባላንሱ ዜሮ ከም ዘሎ ይፈልጥ። እቲ ቅርሺ ኣብ ቀረባ ግዜ እንድሕር ዘይኸፍል እውን እቲ ጅም ቀልጢፉ ክዕጾ እዩ። እዚ ኩሉ ዝፍጠርሎ ሰንኪ ኣይሪሽ እዩ። ኣይሪሽ ንጆርጅ ክሒዱ እቲ ኣብ ኣካውንት ነበረ ናይ ጆርጅ ቅርሺ ብቁማር ኣጥፊእዎ። ጆርጅ ናብቲ ኣይሪሽ ነበረሉ ባር ከይዱ ብኽሳዱ ሒዙ ንምንታይ ከምኡ ከም ዝገበረ ይሓቶ። ግን ንኣይሪሽ እውን ብጣዕሚ ስለ ዝሓዘነሉ እንከይወቕዖ ናብ ገዝኡ ይምለስ። ግን ኣብ ክንዲ ተስፋ ምቑራጽ ነቲ ጅም መኽፈቲ ዝኾን ቅርሺ ንምእካብ ምፍላጥ ምስራሕ ይጅምር። ድሕሪ ዝተወሰነ ግዜ ሰበይቱ ኩሉ እቲ ቅርሺ ኣኪባ እኹል ከም ዘይኮነ ትነግሮ። ጆርጅ እውን ኣብታ ሰዓት መውጽኢት ከም ዘየላ ብምፍላጥ ናብ ቦክሲ ዓለም ክምለስ ይውስን። ጄኒ ዋላ ፍቓደኛ ኣይትንበር ብዙሕ ነገር ነጊሩ ብሓሳቡ ንኽትስማዕማዕ ይገብራ። ናብ ዳክ ከይዱ እውን ቦክስ ክጅምር ስለ ዝደለየ ብደንቢ ንኸሰልጥኖ ይሓቶ። ዳክ እውን ብዚ ሕጂ ሒዝካዮ እኒኻ ክብደትን ዕድመን ብጣዕሚ ከቢድ ነገር እዩ፣ ብዙሕ ጻዕሪ እዩ ክሓትት ይብሎ። ጆርጅ እውን ዝኽፈል ዋጋ ንኽኸፍል ድሉው ምዃኑ ምስ ነገሮ ክብደቱ ንኽቕንስን ተመሊሱ ንኽመጽን ይነግሮ። ጆርጅ እውን ንገዝኡ ብምምላስ እቶም ዝቕጽሉ ኣዋርሕ ዘይዕረፍቲ ሓያል ስልጠናታት ይስልጥን። እቲ ዝድለ ክብደት ምስ ረኸበ እውን ናብ ዳክ ይምለስ እሞ ስልጠንኡ ይጅምር። ድሕሪ ዝተወሰኑ ኣዋርሕ ናብ ሓያል ግጥም ኣትዩ ማንም ሰብ ከይተጸበዮ ጆርጅ ሰዓራይ ኮይኑ ይውድኦ። እቲ ዜና እውን ናብ ዓለም ሙሉእ ተዘርጊሑ ኩሉ ሰብ ይድነቕ። ቀጺሉ እውን እቲ ናይ ዓለም ዝዓበየ ናይ ቻምፒየንሺፕ ግጥም ነይሩ። ጆርጅ ኣብቲ ግጥም ኣይሰዓረን፣ ይኹን ደኣ እምበር ኩሉ ሰብ ኣብ ጎኑ እዩ ደው ኢሉ። ካብቲ ባእስን ምፍላጥን ብዝኣከቦ ቅርሺ እውን ኩሉ ልቓሑ ብምኽፋል ነቲ ጅም ደጊሙ ንኽኽፈት ይገብሮ። ድሕሪ ዝተወሰነ ግዜ መንእሰይ ዝኾነ ተጋጣሚ ምስ ጆርጅ ይገጥም። ጆርጅ ግን ብዛዕባ ቦክሲ እኹል ተመክሮን ኣፍልጦን ስለ ዝነበሮ እታ ክፍተት ተጠቒሙ ኣብታ ውድድር ይስዕር። ጆርጅ ካብ ቦክሲ ዓለም እዚ ኩሉ ግዜ ተፈልዩን ኣሪጉን ዋላ ይጽናሕ ብምስዓሩ ኩሉ ሰብ ብጣዕሚ ይድነቕ። ናይ ጆርጅ ህይወት ታሪኽ እውን ከምዚ ኢሉ ይውዳእ። ፈቲኹሞ ክትኮኑ ተስፋ ይገብር። ንቻነልና ሓደሽቲ ተኾይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፍዎ። ደጊምና ክሳብ ንራኸብ ሰናይ ጻንሒት።